ሰላም ዝኸበርኩም ተኸታተልቲ ዳሃይ ቲቪ ብሩኽ ሰንበት ብምምናይ ንሕጂ ናብ ዝበልናዮ ዜናታት ክነሰጋግረኩም። ብመሰረት መራሒ ፍረንሳዊት ክለብ ሊዮን ዛሃቦ ሓበሬታ ግጥማ ሻምፒዮንስ ሊግ ኤውሮጳ ዙር 16 ፋልማይ ፀወትኡ 7 ሓሰ ክካየድ ምዃኑ ተፈሊጦም። ብመሰረት መራሒ ፍረንሳዊት ክለብ ሊዮን ዛሃቦ ሓበሬታ ግጥማ ሻምፒዮንስ ሊግ ኤውሮጳ ዙር 16 ፋልማይ ፀወትኡ 7 ሓሰ ክካየድ ምዃኑ ተፈሊጦም። ኣብ ቀዳማይ እግሪ ኣብ ሜዳ ንጁቬንቱስ ሓደ ባዶ ስዒራ ዘላ ሊዮን ናይ ካልኣይ እግሪ ፀወታ ኣብ ቱሪን በዛ ዕለት ከተካይድ ቆፀራ ተታሒዝዎ ከም ዘሎ ወግዓውነቱ ግን ቀሲሉ ክግለጽ ምዃኑ እዚ ፕረዚደንት የብርህ። ሓላፊ እዛ ክለብ ጃን ሚሼል ኣውላስ ንኣርቲኤል ኣብ ዝሃቦ ሓበሬታ ንጁቬንቱስ ነካይዳ ፀወታ ን7 ሓሰያ ተቆፂራ ዘላ ኣብ ዕፁ ማዕፆ ምዃና ተሓቢሩና እዩ። እንተ ደኣ ጠበቐታትና ንምምላስ ፀወታት ሊዋን ፈረንሳ ዘይተዓዊቶምሉ ድማ ንሕናን ፒኤስጂን እኹል ናይ ምድላው ግዜ ክህልወና እዩ ክብል ነቲ ብፌደሬሽን ኩዕሶ እግሪቲ ሃገር ሊግዋን ፈረንሳ ክዕፁ ዝተዋህበ ውሳኔ ናብ ሕጊ የቕርቦ ምህላዎም ንእግረ መገዱ ሓቢሮም። እዛ ክለብ ድሒራ ብወግዒ ኣብ ዘስፈረቶ ሓበሬታ ድማ ፀወታት ሊግዋን ፈረንሳ ተመሊሱ ብውሕዱ ብናይ ኣውዲቅካ ምሕላፍ ፀወታት ክፅወት ዝጠልብ ሕቶ ምቕራባ ይግለጽ። ብሓንቲ ነጥቢ ካብ ተሳትፎ ዩሮፕያን ሊግ ዝበኽረት ሊዮን ኣብዚ ተቋሪፁ ንፒኤስጂ ሻምፒዮንስ ዝገበራ ውድድር 7 ተርታ ኣሒዛ ፀኒሓ 11 ፀወታት ተሪፍዎ ምስ ምንባሩ ድማ ንቕድሚት ናይ ምሕኳር ተኽእሎ ከም ዝነበረ ይተኣምን። ማሕበር ኩዕሶ እግሪ ኤውሮጳ ፀወታ ሻምፒዮንስ ሊግን ዩሮፕያን ሊግን ዝምለሰሉ ግዜ ከፍልጥ ዘይከኣለሉ ነተን ኣብ ወርሒ ሰነ ፀወታት ዝመልሳ ሃገራት ኣብየናይ ግዜ ክውዳእ ይኽእላ ዝሓዞ ኣንፈት ስለዘየለዩ። ሆላንዳዊ ኣሰልጣኒ ቸልሲ ዝነበረ ጉስ ሂዲንክ ዳኛ ቶም ሄኒን ኦቨርቡ ኣብ 2009 ንቸልሲ ዓሚፁ ካብ ሻምፒዮንስ ሊግ ክተርፍ ዝተፃወተ ተራ ኣቐዲምካ ዝተወደበ ክኸውን ከም ዝኽእል ገሊፆም። ቸልሲ ኣብዛ ናይ ፍርቂ ፍጻሚ ፀወታ ንባርሴሎና ረጢዓና መዛዘብ ግጥም ንኸይትሰግር እቲ ዳኛ ዝነበረ ኦቨርቡ ብርኡይ ንረብሓኣ ከተውዕለን እትኽእል ዝነበረት ዕድላት ክልእዋ እዩ። ኣብ ታሪኸይ እቲ ዝኸፍአ ዳኛ ዝረኸብኮ እዩ ዝበለ ኣብ ዓበይቲ ፍጻሜታት ዘሰልጠነ ጉስ ሂዲንክ ምስ ዚጎ ስፖርት ኣብ ዝገበሮ ዕላል ናይቲ ዳኛ ኣብዛ ፀወታ ዝነበረ ብቕዓት ኣመና እዩ ገሪሙኒ፣ ምክንያቱ ቅድሚኡ ፅቡቕ ዝዳን ዝነበረ እዩ። በዛ ፀወታ እቲ ዝኸፍአ ዳኛ ኮይኑ ረኺብ እየ ኢሉ እዚ ዳኛ ቅድሚ 2 ዓመታት ምስ ዘሳ ናብ ዝገበሮ ቃል መጠይቕ ኣብታ ግጥም ጌጋታት ከም ዝፈፀነ ተኣሚኑ ነይሩ እዩ። ጉስ ሂዲንክ ግን እዚ ዳኛ ብካልኦት ዝተዋህቦ ዕላማ ነይሩ ከይከውን እዩ ጠርጢሮም። ቸልሲን ማንቸስተር ዩናይትድን ኣብ 2008 ኣመዛዘም ፀወታ ተራኺበን ኣብዛ ግጥም ድማ ቸልሲን ባርሴሎና ረቲዓታ ነይራ እንተትኸውን እቲ ናይ ቅድሚ ዓመት መዛዘም ፀወታ ክልተ እንግሊዛውያን ክለባ ዝተራኽባሉ ክድገም ብገለ ሰበስልጣን ኤውሮጳ ዘይተደልየ ናይ ምዃን ተኽእሎ ጥርጣረ ዝሓዘ ምዃኑ ሂዲንክ ክትርዳእ ይከኣል። ወላ እኳ ኣፋውፂኡ ተዘይተዛረቦም እዚ ዳኛ ኣብቲ ምዘሳን ኣካይድዎ ዝነበረ ቃል መጠየቅ ከምዚ ኢሉ ነይሩ፣ ን95 ሚእታዊት ዝሃብክዎ ውሳኔታት ይሕጎሰሎም እየ። ኣብ ሓንቲ ኣጋጣሚ ፍጹም ቅላዕ ክትወሃብ ዝግባኣ ዝነበረት ነጢርያ ተባሂለ ብብዙሓት ተመጒተ፣ ምናልባት ዝሰማምዓላ ክትከውን ትኽእል እያ ክብል እታ ኣብ ተወሳኺ ግዜ ቸልሲ ክትወሃባ ዝነበራ ፍጹም ቅላዕ እሞ እንተ ተመዝጊባ ድማ ናብ መዛዘሚ ከተሕልፋት ትኽእል ዝነበረት ጌጋ ውሳኒኡ ምንባራ ተቐቢልዋ። ስለዚ ድማ እዩ ጉስ ሂዲንክ እዚ ዳኛ ቅድሚ ናብ ፀወታ ምእታዉ ተልእኾ ሒዙ ኣትዩ ክኸውን ነይርዎ ዝብል ዘሎ። ክለብ ኣያክስ ኣምስተርዳም ንወዲ ሃገራ ኣካፋሊ ቫንደበክ ናብ ዕዳጋ ከም ዝወረደቶ ሓላፍታ ክለብ ኤድዊን ቫንደርሳር ገሊጹ። ብርግጽ እቲ 152 ሚልዮን ዝብል ዋጋታት ተፃወቲ ኣይክህሉን እዩ። እዚ ይኹን እምበር ካብ ኣያክስ ዝሽየጡ ተፃወቲ ጽቡቕ ገይሮም ዝተማህሩ ኣብ ንእሶም ዝተመኮሩን ንኤውሮጳዊ ቅዲ ፀወታ ዝመልኩን ምዃኖም ዘይምስሓት፣ ስለዚ ድማ እዮም ካብ ኣያክስ ዝወፁ ተፃወቲ ቀለልቲ ዘይኮን ኢሉ። ክለብ ኣያክስ ኣቐዲማ እውን ንሓላ ውድዳታ ኦናና መልኪታ ተመሳሳሊ መልእኽቲ ኣሕሊፋ ኔራያ። ንሱ ድማ እቶም ኣብዛ ክራማት ክወፁ ዝደሊ ተፃወታ ብህልው ኩነታት እንዳበልካ ዋግኦም ዝጨራርም ዘይምዃን እዩ።
ሃላው ልዳት ፒተር ቼክ ካብ ቼልሲ ክወፅ ዝገደዶ ምክንያት ኣሰልጣኒ ሆዜ ሞሪኖ ምንባሩ ገሊጹ ኣብ ዓመተ 2014 ቦትኡ ብኮርትዋ ክትሓዝ ዝተዓዘበ ቼክ ኣብ 2015 ካብ ተጋንታ ወፂኡ ናብ ኣርሰናል ክኸይድ ከም ዝተቐስበ ይጠቅስ። ኣብ 2014 መዳለዊ ዓመተ ውድድር ከም ኩሉ ግዜ ፅዒረ ድሉ እናሃለኹ ብዘይተነግረኒ ምክንያት ግን ቦታይ ብኮርትዋ ትመንጢለ ኣብ ሓንቲ ጋንታ ሓደ ሃላው ልዳት ጥራይ ስለ ዝስለፍ ድማ ንውሳኒ ኣሰልጣኒ ተረዲአ ክወፅእ ነይሩኒ። ኮርትዋ ድሕሪ ኣብ ተጋንታ ዝሃቦ ኣበርክቶ ቀሊል እውን ስለ ዘይኮነ ምውፅአይ ጌጋ ይነበረን ኢሉ ፒተር ቼክ ውሳኔ ሆዜ ሞሪኖ ግን ኣብቲ እዋን ከምዘይተቐበሎ ይገልጽ። ንቸልሲ ገዲፈ ክወፅእ ዝኸበደኒ ውሳኔ እዩ ነይሩ፣ ምክንያቱ ክሳብ ዕቤተይ ኣብ ተጋንታ ክፃወት እዩ ነይሩ ድልየተይ። ብኣግኡ ግዜ ከም ዘብቅዕ ምስተረዳእኹ ግን ግዜ ክወስድ ኣይመረፅኩን ይብል። እዚ ኣብ መድረኽ ፕሪምየር ሊግ ካብ ዝተረኣዩ ሓለው ትልዳት ብዙሕ ዘዘክሮ ክብርታት ሰፊሩ ዝሓለፈን ኣብዚ ግዜ ኣብ ክለብ ቸልሲ ዳይረክተር ኮይኑ ዝሰርሕ ዘሎን ፒተር ቼክ። እንግሊዛዊት ክለብ ሊቨርፑል ንመንእሰይ ተኸላኸላይ ኣርሰናል ቡካዮ ሳካ ንምፍራም ጻዕሪ ተካይድ ምህላዋ ዘሳን ገሊጻ። እዚ ካብ ቤት ትምህርቲ እዛ ክለብ ናብ ዓባይ ጋንታ ሰጊሩ ብመስበርቲ ቲየርንን ኮላሲናችን ንክፃወት ዕድር ረኺቡ ብቕዓቱ ዘመስከረን እቲ ሓድሽ ኣሽሊ ኮል ተሸይሙ ዘሎን ሳካ መጻኢ ኣርሰናል ተባሂሉ ኣብ ዝግለጸሉ ዘሎ ጻውዒት ናይዚ ግዜ ተሃራፊት ጋንታ ሊቨርፑል ንልቡ ክመቓቕል ከም ዝጀመረ ይእመን። ድሮውን እዚ ኣብ ናይ መወዳእታ ዓመት ኮንትራቱ ኣብ ኣርሰናል ዝኣቱ ዘሎ ቡካዮ ሳካ ብጻውዒት ሊቨርፑል ተመሲጡ ምህላው ፉትቦል ኢንሳይደር ገሊጻ። ነዚ ዘስተውዓለት ኣርሰናል ንሳካ ሓድሽ ሓሙሽተ ዓመት ውዕል ክትቀርበሉ ትሸባሸብ ምህላዋ ድማ ይግለጽ። ሳካ ካብ ብሉፃት ናይ ማእዝን ተኸላኸልቲ ክኸውን ዝእግሞ ከም ዘይብሉ ኣብ 29 ፀወታት ዝተሰለፎ ካብ ዳሕርዋይ መስመር ንቅድሚት ወፊሩ 9 ቀረብ ንሸቶ ገይሩ ዘሎ ምስክር እዩ። ብየርገን ክሎፕ ትምራሕ ሊቨርፑል ፀገማይ ተኸላኸሊኣ ሮበርትሰን ተጠባባቂ ከም ዘይብሉ ካብ ነዊሓት ሒዛ ዝተረዳእቶ ኮይና ነዚ ወዲ 18 ዓመት ተኸላኸላይ ድሮ ኣብዚ ዓመት ውድድር ኣብ 12 ፀወታት ፕሪምየር ሊግ ተሰሊፉ ብዙሕ ክምከር ዝኽእል ኣለ ብኳይ ሳካ ብምምፃእ በቲ ንሮበርትሰን ተወዳዳሪ ብምዃን ኣብ ምሕያሉን ኣብ ምዕራፉን ክዋስኣላ እዩ ድሌታ። ኣርሰናል ንሳካ ቅዲማ ኳ ውዕሉ ከተናዋሓሉ ሓሳብ እንተነበራ ኩነታት ኮሮና ቫይረስ ከም ዝዓናቐፋ እያ ትገልጽ። እንግሊዛዊት ክለብ ዋትፎርድ ሳልሰይቲ ጋንታ ንኣብ ዝተመርፁ ስቴድማት ምፅዋት ዝተቃወመት ኮይና ኣብቲ ሶኒ ዝካየድ ኣኼባን ውሳኔ ብድምፂ ክለባት እዚ መድረኽ ዝረጋገፅን ኣብ ዝተመርፁ ስቴድማት ምፅዋት ዝብል ሓሳብ ኣቐዲመን ኣስቶን ቪላን ብራይተንን ተቃውሞን ኣስሚዐን እየን። ኣብቲ 20 ክለባት እዚ መድረኽ ዘካይድኦ ምርጫ 14 ጋንታት ምስ ዝቕበልኦ እቲ ናይ ምልሶት ፕሪምየር ሊግ ተሰይሙ ካብ 12 ሰነ ክካየድ ተመዲቡ ዘሎ ፀወታት በዚ ንድፊ ክቕፅል እዩ። ልዕሊ 6 ክለባት ምዝቃወምኦ ግን ካልእ ኣማራፂ ንክድለ ፀወታት ክድፋእ እውን ተኽእሎ ክህልዎ እዩ። ኣብ ወንበር ክለብ ዋትፎርድ ስኮት ዳክስበሪ ኣብ ዝሃቦ ሓበሬታ እዚ ኣብ ዝተመርፁ ስቴድማት ምፅዋት ዝብል ሓሳብ ኣንጻር ንኸይምለሱ ዘካይድዎ ዘለዉ ፃዕሪ ምዃኑ በዚ ድማ ከም ቅቡል ከም ዘይወዝዎ ፍሊጦም፣ ስለዚ ድማ ምርጫ ክለቦም ኣንጻር እዚ ንድፊ ምዃኑ ኣነፂሮም። ዋትፎርድ ካብ ዞባ ንድሕሪት ምምላስ ብፀብለልታ ሸቶ ጥራይ ተገላጊላ ብ27 ነጥቢ ኣብ መበል 17 ተርታ ዘላ ጋንታ እያ። ፈረንሳዊ ኣካፋሪ ጁቬንቱስ ኣድሪያን ራቢዮት ካብ ተጋንታ ወፂኡ ክፃወተላ ናብ ዝኽእል ካልእ ክለብ ክሰጋገር ይደሊ ከም ዘሎ ኮሬሬ ዲ ቶሪኖ ገሊጻ። ዝሓለፈ ክረማት ብነፃ ዝውውር ናብ መሳርዕ ጁቬንቱስ ካብ ዝፅምበር ኣብዛ ክለብ ብቋሚ ክስለፍ ተፀጊሙ ዘሎ ራቢዮት ብተደጋጋሚ ኣብ መቃየሪ ፖግባ ተወሲኹ ናብ ማንቸስተር ዩናይትድ ክኸይድ ብክለቡ ተደልዩ ምህላው ክግለፅ ፀኒሕ እዩ። ብዘይካ ማንቸስተር ዩናይትድ ግን ብኢጣልያዊ ካርሎ ኣንቸሎት ትምራሕ ኤቨርተን እውን ንራቢዮት ንምዕዳግ ትገዲሳ ምህላዋ እዛ ማዕከን ትገልጽ። ጁቬንቱስ እዚ ኣካፋሊ ብዘይለውጢ ክኸይድ እንተኮይኑ ዋግኡ 26 ሚልዮን ፓውንድ ክትምኖ ከም እትኽእል ድማ ይግለጽ። ኣብ መወዳእታ 28 ተፃዋቲ ሃገራዊት ጋንታ ኩዕሶ እግሪ ሕቡራት መንግስታት ኣሜሪካ ደቂ ኣንስትዮ ምስ ደቂ ተባዕትዮ ማዕረግ ክፍሊት ብዘይምርካብን ናብ ቤት ፍርዲ ዘቕረበኦ ክሲ ዝሓለፈ ሰሙን ድሕሪ ምንፃጉ ይግባይ ብምባል ሕቶአን ደጊሙ ክረአ ሓቲተን። ዘናሃገረን ልዕሊ ደቂ ተባዕትዮ ከም ዘስሚያ ዝኣምና ተፃወቲ ምስ ደቂ ተባዕትዮ ማዕረግ ክኽፈላ ክፍቀደን እሞ ዘይተኸፍለን 66 ሚልዮን ዶላር ክወሃበን እየን ዝሓታ ዘለዋ። ወሃቢት ቃል ዘን ተፃወቲ ሞሊ ሊቪንግስተን ኣብ ዝሃበቶ መግለፂ እቲ ሕቶ ንጹር እዩ ዘሎም
ደቀንስትዮ ማዕረይ ከፈላ ማለት ደቂ ተባዕትዮ ንሃገሮም ኣዕዊቶም ተባሂሎም ዝኽፈልዎ ዘለዉ ገንዘብ ንሰን እውን እናዕወታ ማዕሪኦም ይከፈላ ኢና ንብል ዘለና ኢላ ደቂ ተባዕትዮ ተፃወቲ ሕቡራት መንግስታት ኣሜሪካ ዋንጫ ዓለም ዓቲሮም ኣይፈልጡን። ደቂ ኣንስትዮ ግን ኣርባዕተ ግዜ ተዓወቲ ዋንጫ ዓለም ብምዃን ንሃገረን ሕልፊ ኩለን ሃገራት ኣብ ቅድሚት ክሰርዓ ዝኽኣላ የን። ዝኸበርኩም ተኸታተልትና ደጊምና ብሩኽ ሰንበት ብምምናይ ንሎም ዝበልናዮ ትሕዝቶ ኣብዚ ዛዚምና ኣሎና።